بسم سلاسي بسم آب وولد ومنفس قدوس أهادو أملاك أمين سلام እግዚአብሔር أملاخ مسكلاتكم يخوان سدرا እግዚአብሔር أملاخ كما يوعيلكم أنا እግዚአብሔር يمسكن كبري صفح مدهاني على مابوي كم تانا صبوت وعالكو دما صبوغ وعلكم تكونوا ناي كل جزي تسفاين تمنيتينيو أمين سنكسار زورها قنبات علة إسران شدشتان سنكسار دسمع زنب فقر قويتا أبلب ويعنبب حالوان صلتين ترارعنتن ناي قدسان دما يركب ذكرى صادق العالم هيلو ذكر ناي صادق نعالم يزنبر كاب كل كفو زبلا كترحنو نقدسان تمحصنو آمين بسم آب وولد ومنفس قدوس أهادو أملاك آمين قدوس توماس هواريا ولادة أملاك لسان كنني إسران شدشتن قنبات بزا معلت زيا كاب 12 هواريات حادث زخنة ዲዲሞስ ዝተባሃለ ቅዱስ ቶማስ ሐዋርያ ብሰማዕትነት ዓረፈ። ንሱ ድማ ኣብ ሃገረ ህንደኬ ንዓርሱ ባርያ ገበረ። ቶማስ ነዚ ዝተሻየጦ ዝገዝኦ ጎይትኡ እናተኸተለ መንገዶም እንዳኸደ እንከለው እንታይ ክእለት ከም ዘለዎ እቲ ሰብ ንቅዱስ ቶማስ ሓተቶ። ቅዱስ ቶማስ ድማ ምንዳቕ ምጽራብ ምህናጽ ቤተ ምኩራብ حمومات مفواس مصحف اخئل إلو كإلتو غلصلو ንሱ ድማ ከምዚ ናትካ ፍልጠት ዘለዎ ሰብ ንንጉስና የድልዮ እዩ እሞ ኢሉ ናብ ንጉሶም ኣብጽሖ። እቲ ንጉስ ድማ ሞያኡ ምስ ተረድኦ ሓደ ሰብ ፀዊዑ ዓብይ ገዛ ይስርሐለይ ዝኣክል ገንዘብ ሃቦ ኢሉ ናብ ሉኪዮስ ዝተባሃለ መኮንን ሰደዶ። ሉኪዮስ ድማ መልእኽቲ ተቐቢሉ ገንዘብ ሂቡ ናብ ገዝኡ ኣእትዩ ንሰበይቱ እዚ ሰብ እዚ ከም ባርያ ዘይኮነ ከም ፈላጣት ቆፂርኪ ረኣዮ ከምኡ እውን ናብ ዘይምልከቶ ስራሕ ኣእቲኺ ከይተስርሕዮ ኢልዋ ናብቲ ንጉስ ዘለዎ ዓዲ ተመልሰ። ሐዋርያ ቶማስ ድማ ምስታ ሰበይቲ እቲ መኮንን ምስ ኣዕለለ ኣብቲ ቤት ጣዖት ከም ዘለው ነገረቶ እሞ ናብቶም ጣዖት ዝነበርዎ ስፍራ ኸይዱ ናብ ቅዱስ እግዚአብሔር ኣምላኽ ጸሎት ገበረ። ሽዑ እቶም ጣዖታት ከካብ መንበሪኦም ወዲቖም ተሰባበሩ። እታ ሰበይቲ እቲ ንጉስ በቲ ዝረኣየቶ ተኣምር ተደነቐት። ብኣምላኽካ ከኣምን እየ ኢላ ድማ ብጎይታናን ኣምላኽናን ኢየሱስ ክርስቶስ ኣመነት። ቅዱስ ሐዋርያ ቶማስ እውን ብስም ስላሴ ገይሩ ኣጥመቓ። ከምኡ እውን ካብኡ ኮይኑ እውን ብዝተፈላለየ ሕማም ዝነበሮም ሰባት ክፍውስ ጀመረ። ምስኦም ድማ ኣብቲ ዓዲ ሕሙማት እናፈወሰ ንዝኣመኑ እናጥመቐን 4 ዓመት ዝኣክል ጸንሐ። እቲ ሉኪዮስ መኮንን ድማ ድሕሪ ነዊሕ እዋን ካብ መገሽኡ ተመልሰ። ኣብ ቤቱ ድማ ብዙሕ ለውጢ ጸንሖ። ሰበይቱ ሃይማኖታ ለዊጣ ቶማስ ክሰርሖ ዝተባሃለ ቤት ድማ እቲ ገንዘብ ንድኻታትን ንዝተጸገሙን ተመጽዊቱ እንከይተሰርሐ ጸንሖ። በዚ ብዙሕ ዕግርግር ገበረ። ንኸቐትሎ እውን ሃቀነ ደለየ። ንዓቀይቱ ድማ ወይከዓ ነቶም ኣገልገልቱ ንዓቀይቱ ድማ ሕጂ ከይድኩም ቆርበቱ ቀሊጥኩም ገፊፍኩም ኣምጽኡለይ ኢሉ ለኣኾም። እንተኾነ እቶም ዝተለኣኹ ሰባት ካብቶም ቶማስ ካብ ሕማሞም ዝፈወሶም ስለ ዝኾኑ እዚ ኣረማዊ መኮንን እዚ ንሕስያ የብሉን መዓቱ ከውርደልና እዩ። ኣብ ልዕሊ ካብ ሕማምና ዝፈወሰና ቅዱስ ሰብ ኢድና እንተደኣ ኣንቢርና ከኣ ኣምላኹ ድላዩ ስለ ዝገብረሉ ዝገደደ መዓት ክወርደና እዩ እናበሉ ክጭነቑ እንከለው ስለ ዝሰምዕዎምን ስለ ዝረኣይዎምን ቅዱስ ቶማስ ንስኻትኩም እዙዛት ስለ ዝኾንኩም ዘምጽኣኩም ፈጽሙ በሎም። ንሳቶም ድማ ከም ዝተኣዘዝዎ ቆርበቱ ቀለጥዎ። እዚ ኩሉ ክፍጸም እንከሎ ሰበይቲ ሉኪዮስ ብመስኮት ኮይና ትዕዘብ ነበረት እሞ ደንጊጻ ካብ ደብሪ ጸዲፋ ሞተት። ቅዱስ ሐዋርያ ቶማስ ድማ ብጸሎቱ ካብ ሞታ ተንስኣ። ነዚ ዝረኣየ ሉኪዮስ ብኣምላኽ ቶማስ ኣሚኑ ተጠመቐ፣ ስጋኡን ደሙን እውን ተቐበለ። ቅዱስ ቶማስ ነዚ ፈጺሙ ናብ ቆንጣርያ ክኸይድ ከሎ ሓደ 7 ደቁ ዝተቐትልዎ ሰብኣይ ረኸበ እሞ ኣነ ጸሎት ገይረ እንተደኣ ኣተሲኤልካ እታ ለይተይ ምርርቲ ስለ ዝኾነት ብስራይ ኣተንሲእዎም ክብሉኒ እዮም
ሕጂ ግን ንስኻ ካብዛ ቁራጽ ስጋይ ሒዝካ ኪድ እሞ ናብ ሸውዓተ ደቅኻ ዝተቐብሩላ መቓብር ብስም ኣብን ወልድን መንፈስ ቅዱስን ኢልካ ኣቐምጣ እሞ ክትንስኡ እዮም በሎ። ንሱ እውን ከምቲ ዝተባሃሎ ገበረ እሞ 7 ደቁን ኣብ ጎድኖም ተቐቢሮም ዝነበሩ ሰባትን ብሕብረት ተንስኡ። ናብ ቅዱስ ቶማስ ከይዶም እውን ተጠመቑ። ነዚ ተኣምራት እዚ ክገብር እንከሎ ዘይኣመነ ሓደ ግን እዚ ንህዝብና ዘስሕት ዘሎ ብእምኒ ንቕተሎ ብሎም እሞ ክቐትልዎ ኢሎም እምኒ ከልዕሉ ድንን ምስ በሉ ኣእዳዎም ለሚሶም ተረፉ። ሽዑ ንቅዱስ ቶማስ ንኣምላኽካ ለሚንካ ኣሕውየና በልዎ እሞ ንስ እውን ጸሎት ገይሩ ኣሕወዮም። ነዚ ተኣምር ዝረኣዩ ህዝቢ ድማ ብጎይታ ኣሚኖም ተጠመቑ። ቅዱስ ቶማስ ነዚ ነገር እዚ ምስ ፈጸመ ናብ ካልእ ቦታ ክኸይድ መደበ እሞ ጎይታ ድማ ንደመና ኣዘዘሉ። እታ ዝተኣዘዘት ደመና ድማ ናብ ደብረ ነይኣናድን እትበሃል ሃዋርያዊት ዝቕመጡላ ኣብጽሓቶ። ናብኡ ድማ ኩሎም ሃዋርያትን ቅድስቲ ድንግል ማርያምን ቅዱስ ንዋይ ሕሩይ ጳውሎስን ብሓደ ተኣኪቦም ጸንሕዎ። ብሓደ ኮይኖም ከዓ ንእግዚአብሔር እናመስገኑ 80 መዓልቲ ኣብታ ቦታ ተቐመጡ። ቅዱስ ቶማስ ናብ መቕዶንያ ክኸይድ እንከሎ ጎይታ ተጓነፎ እሞ ንቆርበቱ ከም ቀደሙ መለሰሉ። ናብ መቕዶንያ ምስ ኣተወ ድማ ብስብከቱ ንብዙሓት ኣእመነ። ነዚ ዝረኣዩ ዘይኣመንቲ ድማ ናብ ቤት ማእሰርቲ ኣእተውዎ። እቶም ብስብከቱ ዝኣመኑ ኣዝዮም ብዙሓት ሰባት ድማ ምእሳሩ ምስ ፈለጡ ናብቲ ቤት ማእሰርቲ ኸዱ እሞ ማዕጾ እቲ ቤት ማእሰርቲ ከዓ ባዕሉ ተኸፍተሎም። ንቅዱስ ሃዋርያ ቶማስ እውን ረኸብዎ። ንሱ ድማ ንዓዓቶም ኣጸናኒዑ ጎይታ ካብዛ ሓላፊት ዓለም እዚኣ ናብታ ዘይተሓልፍ መንግስቱ ከግዕዘኒ ስለ ዝኾነ እዛ ዘስተምህራ ዘለኹ ቃል ወንጌል ናይ መወዳእታ እያ፣ ገድለይ ፈጺመ መልእኽተይ ኣብፂሐ እየ በሎም። ነቶም ክበጽሕዎ ዝመፁ ምኽርን ማዕዳን ሂቡ ድማ ብሰላም ኣፋነዎም። ምስቶም ክበጽሕዎ ዝመፁ እውን ሰበይቲ ንጉስን ጓል ንጉስን ነበራ። እቶም ሓለውቲ ናይ እቲ ቤት ማእሰርቲ ድማ እዚ ኩሉ ንንጉስ ሓበርዎ እሞ እቲ ንጉስ ከዓ ፈቲሕኩም ናበይ ኣምጽእዎ በሎም። ንሳቶም እውን ናብኡ ኣቕረብሉ። እቲ ንጉስ ከዓ ንቅዱስ ቶማስ ንስኻ ባርያ ዲኻ ጎይታ ኢሉ ሓተቶ። ንሱ ከዓ ናይቲ ናትካ ስልጣን ዘይበጽሖ ናይ ኢየሱስ ክርስቶስ ባርያ እየ ኢሉ መለሰሉ። እቲ ንጉስ ከዓ ዘይተጸበዮ መልሲ ስለ ዝረኸበ ኣዝዩ ተቆጥዐ እሞ ቶም ዓቀይቶት ልኢኹ ቶም ኣገልገልቱ ልኢኹ ክቐትልዎ ኣዘዘ። ንሳቶም ድማ ኩናቶም ወርዊሮም ወጊኦም ኣውደቕዎ። በዛ መዓልቲ ከዓ ነብሱ ካብ ስጋኡ ተፈለየት። ንእግዚአብሔር ኣምላኽና ምስጋና ይኹን። ንዓና እውን ብጸሎት ሃዋርያ ቅዱስ ቶማስ ይምሓረና። በረከቱ እውን ምሳና ተሃሉ ንዘለዓለም ዓለም ኣሜን። ኣርኬ ድማ ከምዚ ይብል ሰላም ለቶማስ እንተ ደለዎ ይክስሶ ለርጉዝ በግእ ድህረ ተንሥአ ደቂሶ ለአንቅሖ ሙታን ሰብእ ወነፍሰ ድያን ለፈወሶ አንሰሰወ ውስተ ኩሌህ ወነገደ መርሶ ኣምሳለ ጽፍነት እንዘ ይጸውር ማርሶ። ከምኡውን በዚ ሎሙዓንቲ እዚኣ ናይ ኣልፋውስን ዘካርያስን ናይ ሉክዮስን ናይ ቅድስቲ ኣርሶንያን መዘከርታኦም እዩ። እግዚአብሔር ብጸሎቶም ይምሓረና ንዘለዓለም ዓለም ኣሜን። ኣርኬ ድማ ከምዚ ይብል ሰላም ለኣርሶንያ እንተ በቁለ ውስጤታ ለቃለቶም ኣሳጠታ ኩነነ ዚኣሁ ነጺራ ዘበቃለ ሉክዮስ ሙታ ዘበንቲኣሁ ኣመኮነ ሞታ በተከድኖ ማእሱ ዝቅት ተንስአት ህያውታ ይብል። ሰበይተቱ ንጉስ ሉክዮስ እያ። በረከተ ይሕደረና። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዞም ኩሎም ቅዱሳና ይምሓረና ንዘለዓለም ዓለም ኣሜን። ሕጂ ድማ
ناي قنبت ناي إسران شوعاتن ناي مدهاني ألم أبونا نقصلنا أمين بسم آب وولد ومنفس قدوس أهادو أملاك أمين قنبت إسران شوعاتن قدوس الأزار ቅዱስ አልዓዛር ኣብ ሃገረ ቢታንያ ምስ ኣሕዋቱ ማርያን ማርታን ይነብር ነበረ። ሰለስቲኦም ድንግልንኦም ሓልዮም ንጎይታና የገልግልዎ ነበሩ እሞ አልዓዛር ምስ 72 ኣርድእቲ ማርያን ማርታን ከዓ ምስ 36 ቅዱሳን ኣንስቲ ቆጸሮም። ኣብ ወንጌል ጎይታና ይፈትዎም ከም ዝነበረ ተገሊጹ ኣሎ። ጎይታና ኢየሱስ ክርስቶስ ክፈቱ እንከሎ ዘበላልጽ ኮይኑ ኣይኮነን። እንታይ ደኣ ብምስጢር ንሳቶም ተፈታዊ ዝገብሮም ስራሕ ይሰርሑ ከም ዝነበሩ ክነግረና ስለዝደለየ እምበር ቅዱስ መጽሓፍ ከም ዝነግረና ጎይታና ኣብ ናይ በዓል አልዓዛር ቤት ብጋሻነት ይእንገድ ነበረ። ኣብ መጨረሻ ሐሙስ ምሸት ቅዱስ ስጋኡን ክቡር ደሙን ንሐዋርያቱ ዘቀበሎም ኣብ ውሽጢ ናይዞም ቅዱሳን ቤት እዩ። ቅዱስ አልዓዛር ብጽኑዕ ሓሚሙ ዓረፈ እሞ ቅዱሳት ኣሕዋቱ ማርያን ማርታን ምስ ዓብይ ልቕሶ ኣብቲ ዕለት ቀበራኦ። ዮሃንስ ምዕራፍ 11 ፍቕዲ 1 ንሪኦ። ሩሩ ጎይታናስ ክርስቶስ ድሕሪ 4 መዓልቲ ከተንስኦ መጸ። ንስማ ጸዋውዑ ስግደት ክብሪ ጌትነት ይብጽሓዮ እሞ ኣምላኽናን መድሓኒናን ኢየሱስ ክርስቶስ አልዓዛር ምስ ዓረፈ ኣብ 4ይ መዓልቲ ናብ ቢታንያ በጽሐ። ማርታ ቀዲማ ድማ ወፂኣ ምስ ንውዓት ተቐበለቶ። ኣዳም ኣበይ ኣለኻ ዝበለ ፍጥረት ምዕራፍ 3 ናይ ኣዳም ፈጣሪ ንአልዓዛር ኣበይ ቀቢርኩሞ በለ። ምሕረቱ ንባህሪኡ የራርሆ እዩሞ ማርያም ከተልቅስ ኣብ ዝረኣያ ጊዜ ምስኣ ኣልቀሰ። ብድሕሪዚ ብባህሪ ስልጣኑ አልዓዛር ኢሉ ንአልዓዛር ኣተንስኦ። እዛ ተኣምር ብኣይሁድ ግርምቲ ኮነት፣ ንጎይታ ከዓ ናይ ሞት ምኽንያት ገበርዋ። ቅድስቲ ቤተ ክርስቲያን ብመጽሓፍ ቅዱስ መሰረት ከምዚ ተስተምህር። ዮሃንስ ምዕራፍ 11 ካብ 1 ክሳብ ፍጻሜ። ቅዱስ አልዓዛር ጎይታና ምስ ኣተንስኦ ብበዓል 50 መንፈስ ቅዱስ ተቐበለ። ቁጽሩ ድማ ካብ 72 ኣርድእቲ እዩሞ ን40 ዓመታት ወንጌል ኣስተምሂሩ ብ74 ዓመተ ምህረት ኣከባቢ ኣብ ውሽጢ ቆጵሮስ ዓረፈ። በረከት ናይ ቅዱስ አልዓዛርን ምሕረት ጀርነት ጌትነት ሰለስትነት ኣምላኽነት ሓድነት ናይ መድሃኒ ዓለም ኣምላኽና መስኩላትና ይኹን ኣሜን። ኣርኬ ድማ ከምዚ ይብል ሰላም ለአልዓዛር ኤጲስቆጶስ ዘተሰይመ ረቡዓ መዋዕለ ድህረ በመቃብር ታትመ ኢየሱስ ክርስቶስ ድህረ አንስኦቶ ቀደመ ምስለ መውታን እስኪያነስኦ ዳግመ በዛቲ ዕለት ዓረፈ ወኖመ ይብል። በረከት ይሕደረን ኣሜን። ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምሕረቱ ናይ አልዓዛር በረከቱ ይብጽሐና ኣሜን። 27 ጉንበት ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ አልዓዛር ጻድቕ ሐዋርያ፣ ቅዱሳት ደናግል ማርያ ወማርታ የሕዋቱ፣ ኣባ ዮሃንስ ሊቀ ጳጳሳት። ወርሓዊ በዓላት ድማ መድሃኒ ዓለም ክርስቶስ በዓለ ስቕለቱ፣ ኣቡነ መብዓ ጽዮን ጻድቅ፣ ቅዱስ መቃርስ ናይ መነኮሳት ኩሉ ሓለቓ ዝኾኑ፣ ቅዱስ ያዕቆብ ዘጉሙድ፣ ቅዱስ ገላውዲዮስ ሰማዕት ንጉሰ ኢትዮጵያ፣ ቅዱስ ቢፋሞን ጻድቅና ሰማዕት፣ ማር ቅዱስ ቪክቶር ሰማዕት። ጎይታ ኢየሱስ እንተ ተኣምንስ ክብሪ ኣምላኽ ክትርእዩ ይኽዶ ኣይበልኩኽን በላ። እዚ ምስ በለ ዓው ኢሉ ብዓቢ ድምፂ አልዓዛር ንዓ ናብ ገዳም ሙፃእ በለ። እቲ ምዉት ብግንዙ ኣእዳውን ኣእጋሩን ብእስሩ ገጹውን ብዓለባ ተጎንጊኑ ከሎ ወፀ። ጎይታ ኢየሱስ ድማ ፍትሕዎ እሞ ይኺድ ሕደግዎ በሎም። ምዕራፍ ዮሃንስ ምዕራፍ 11 ካብ 40 ክሳብ 44 ክነንብብ ንኽእል። ኣሜን። በረከት ረድኤት ናይ ኩሎም ቅዱሳን ምስኩላትና ይኹን ኣሜን። ካብ ፍቕሪ ቅዱሳን ኣይፍለየና። ጸሎትን በረከትን ናይ ኩሎም ቅዱሳንና ምስኩላትና ይኹን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ምስኩላትና ይውዓል ኣሜን።
አቡነ ዘወደቀ ዝነጠበ ድማ ኩሉ በአፈ ቅዱሳን ትጓን መላእክት ተአረመለይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀቤን ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ ኩሉ እኩይ እስመ ዚአከ ይእቲ መንግስት ኃይሎ ስብሐት ለዓለም ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ብሩክት አንቲ እማንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸልይ ምህረተ እንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስራይ ለነ ኃጣውኢነ ተማኅፀነ ወተማኅፀነ በክዳንኪ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን